ዋርዋር ትብል ጸሓይ ባርካ ከይገደሰትና፣ ማህደር ትምህርትና ድርብይ ኣቢልና ኢና ንጸወታ ንጎይ ነይርና። መቐረት ንእስነትና ዝነበሩ ሓንዳይ፣ ቴምፖን ማይዶ ጸባን መጻወተይ ነይራ። ካብ ቀዳማይ ክፍሊ ኣብ ሓደ ገዛውቲ፣ ኣብ ሓደ ቤት ትምህርቲ። ዝሰዓበ ዓመታት ትምህርቲ ግን ፈላልዩና። ኣይጸንሐትን፣ ካልኣይ ደረጃ ትምህርቲ ምስ በጻሕና፣ መነባብሮ ክትስከም ተገዲዳ። ኣደ ኮይና፣ ህፃን ህፃን ሓቒፋ። ሓዳራ ብሩኽን ኣላይን ኮይኑ ኣይተወፅዐትን። ንሳ እውን ሓለፋ ፍቕርን ለውሃትን ለጊሳስ ግርም ሓዳር ጌራ ሰሚዐ። ክብደት ናብራ ስድራ ቤታን ጥዕና ወላዲታን ዘሸቕሎ ዝነበረ ከባብን መታዓቢትን ዘይከም ዕድሚኣ ነብሳ ዝኸኣለት በዓልቲ ሓዳር ምስ ኮነት ተመስገን ኢሉ። ኣብቲ እዋን ኣብ ካልእ ዓዲ ይቕመጥ ስለ ዝነበርኩ ብኹነታታ ስክፍታ ነይሩኒ። ጽቡቕ ከም ዘላ ምስ ሰማዕኩ ግን ቀሲነ። ብድሕሪኡ ዳርጋ ንዓመታት ብዙሕ ኣይተራኸብናን። ደሃያ የጣየቕ፣ ንሳ እውን ከምኡ። ኣብ ዝሓተሉ ኣላ፣ ጽቡቕ ኣላ፣ ካልኣይ ቆልዓ ደጊማ። በዓል ቤታ ኸ ኣሎ? ከም ኣይሎም። ኣዝዩ ንፍዑ እዩ። ከመይ ዝበለ ሓዳር ገይሩ? ጥዕና ኣኸ? ደሓንያ፣ ጽቡቕ ኣላ። ይመልእ ኣላ። ምንዮተይ ገሊፀ፣ ኣነ እውን ናብ ናብራይ። ጸኒሐ ኣብ ዝሓተት ኩሉ ወላዲታ ከም ዝሞታ ሰሚዐ። ኣዝዩ ዘጉሂ። ዝብላዕ ኣብ ዘይብላ ገዛ ስድራ ዛሕሲሐን እየን ሓሊፈን። ከምኡ ኢልና ነገር መታዓቢቲ ካብ ኣፍና ከይተወጻጸእና መሊስና ናብ ናብራና ንሰጥም። ድሕሪ ነዊሕ እዋን ሎሚ ንበዓል ቤታ ረኺበዮ። ቅድሚ ሎሚ ኮፍ ኢልና ዕሊልና ኣይንፈልጥን ኢና። መዘከርታ ኣብ ሰደድትለይ ናይ መርዕኦም ስእሊ የርእየዮ። ሰላምታ ሰኒዩ። ወይ ንሓቀይ? ዩሱፍ እየ። ሰብኣይ ሌላ ማሕዛኺ። ካብ ዝኽርታ ስእሊ ከለልዮ ዝሓገዛኒ ንፍሽኽታ ስርዓት ኣስናኑ ምስጋልህ እዩ። ሕሰም ኣብ ገጹ ንምንባቡ ኣይትሽገርን። ኣብቲ ጽሙቕ ገጹ ዝተሰለመ ማዳ ምስ ሕብሪ ክሳዱ ናእዳውን ፍጹም ስኒት ትስእነሉ። ኣመና ድማ ጽሙቕ ጨው ፈርዩ። ስድራ ንምርኣይ ኣብ እተፈቕዳሉ 10 መዓልታት ዕረፍቲ ክንሱ ሕብሩ ዝቐበፀ ወተሃደራዊ ስረን ዝማህመነ ሽዳን ይወድዩ። ገለ ቁሩብ ቁራቡ ዝምእረሉ ስራሕ ምርጋፍ ኣቑሑ እንተጎነፎ ኣብ መዋፈሪ ኣውቶቡሳት ናብዝን ናብትን ክብል ይውዕል። ነዊሕ ኣዕሊልና። ተማሃራይ ካልኣይ ደረጃ ኣብ ዝነበረሉ ምስ ሓያሎ ኣብ ርሱን ስምዒት ዝነበሩ ዓበይቲ ደቂ ገዛውቱ ብሃውሪ ንሃገራዊ ኣገልግሎት ኣብ መበል ሓምሻይ ዙርያ እዩ ተጸንቢሩ። ኣብ 15 ዓመታት ናይ ዕስክርና ግዚኡ ካብቲ ክፉእ ጽቡቕ ከውፅእ ዘይፈተኖ የልቦን። ድሕሪ መርዕኦም ካብ ሓደ ዓዲ ናብቲ ካልእ ክቕየር እንከሎ ሌላ ናብቲ ዘለዎ እናመፀት ደቀቕቲ ሸቐጣት ብምግባር ከም ንስሪ ካብ ኢዱ ናብ ኣፍ ውሉዱ ክዕንቅል ፈቲኑ። እዚ እውን በለጽ ግዲ ተሓሲቡ ኣብ ሲቪላዊ ንጥፈታት ተራኢኻ ተባሂሉ ኣብ ጥመተን መቕጻዕቲ እንዳኣውደቖ። ነታ ንሕብሪ ጻብዕቱ ከይተረፈ ዘደበነት ሽጋራ እናሰሓበ ብደብዛዝ ፍሽኽታ ሌላ ኩሉ ግዜ እያ ትዝክረኪ። ናይ ቤት ትምህርቲ ስእልታት ክን እናረኣየት ቀጻሊ እያ ብዛዕባ ክትዕለል። ኣብ ገዛና ንዘዝ ዝመፀ ሰብ ከዓ ረኣይዋ እዚኣ መሓዛ እያ፣ ጋዜጠኛ እያ፣ ኣብ ሬድዮ ትዛረብ እናበለት እያ ትዕለል። በጃኺ ግዜ ተለኪ ገዛ ምጺ። ኣብዚ ዓዲ መጺኣ ከላ ትርእያ። ተቋጸርና። መንበስበስታኻ ወሪዳ ዘላ ኮይና እትስምዓካ ጸሓይ፣ ምስቲ ረባሺ ፋምፋም ኣውቶቡሳትን ላዕልን ታሕትን ገያሾን፣ ካብቲ ዶራን መዋፈሪ ኣውቶቡሳት ተገሊልና ዕላልና ክንቅጽል እኳ እንተደለኹ፣ ዝራገፋ መካይን እናማዕደወየ ንኸነዕልል፣ ኣብ ሓንቲ ካብተን ኣብ ኣፍ ደገአን ኮራሲ ዝዘርግሓ ቤት ሻሂ ኮፍ በልና። ከምቲ ብዙሕ ትካላት ዓድና ልሙድ፣ ኣብዚ ሸረፊ ቢኬሪ ጥዕምቲ ሻሂ ቀመም ሄል ፊት እናበልኩ፣ ብደውና ነዊሕ ኣዕሊልና ክነስና ጸጸኒሐ፣ "ከመይ ኣለኹም?" ይደጋግመሉ ነይረ። ብኣንጻሩ ንሱ ካብቲ ብገጸይ ከንብቦ ዘይተሸገረ ናፍቖትን ድንጋጸን ከገላግለኒ ዝደለየ ይመስል፣ ንሓደ ተረካብ ዘረባ ዝልማዱ ቤተሰብ ለይላ እናዘከረ ናይ ንእስነትና ከዕልለኒ ይጋደል። ኣይነበርኩን ግና። ካብ መዓንጥኡ ንታሕቲ ብዘይ ክዳን ኣብቲ ምድሪ ቤት ኮፍ ኢሉ ንዝበኪ ዝነበረ ህጻን፣ "ስቕ ዘይትብላታ!" ብምባል ከም ሓውሲ ሓይሊ ወሲኻ ሰፍሲፋቶ ክትእዘዘና ቀረበት ኣሳሳይት። ብዘይ ሕጉስ ደሃይ፣ "እንታይ ክሰምዓኩም?" ኣብ ክልተ እተቖነነ፣ እምብዛ ቅብኣት ዝጠስጠሰ ነዊሕ ጸጉሪ ዘለዋ ሕጽር ዝበለት ጓል እያ። ሻሂ ክተምጻልና ምስ ሓበርናያ፣ ከምታ ኣመጻጽኣኣ ብቕጭ ዝመጾ መንፈስ ዲጉ ዲጉ እናበለት ሒዛትልና ተመልሰት። ብዛዕባታ ልዕሊ እቲ ዝለመድናዮ እተሸርፈት ብኬሪ ከጉረምርም ደልየ ነይረ። መንፈስ እታ ህጻን ኣንጠልጢላ ትመላለስ ዝነበረት ዘይሕጉስቲ ኣደ ግን ኣፍርሓኒ። ከመይ ኢለ ኸ ክሓትት? ልዕልና ዘርኢ ዘለኹ ኮይኑ ተሰምዓኒ። ጠንቀምቀም ግዲ ኮይኑ፣ እንታይ ኮን ይኸውን ክንድቲ ኣሕሪቕዋ ነይሩ ክርኢ ንውሽጢ ቁልሕሊሕ ኣብዛሕኩ። ኣብ መፈላለዪ ካልኣይ ክፍሊ ማይ ዝመስል ተቖኒና ኮፍ ዝበለት፣ ብዙሕ ዘይትዛረባ ኳዕናን ዋና ትካል ምስ ረኣኹ፣ ስለምንታይ ገና ፍሑኽ ዝጅምር ዘሎ ህጻን ሒዛ ትሰርሕ ኣላ? እንታይ ኮይናኸ እዛ ዋና ዘይትሕግዛ? ካልእ ስትረፍ ቆልዓ ክበኪ ከሎ እንተሰምዐትላ እንታይ ትኸውን? ኣቦ እዚ ህጻን ከበይ ኣሎ? ሓጽ በልኩ ብሓሳብን ሕቶታትን። ኣዕንትና ኣብ እተጋጠማሉ ግና ምሳኻ ኣለኹ ንኸስምዕ ጸጸኒሐ ዝተፈራረቐ ፍሽኽታ ይልግሰሉ ንዮስፍ። ጸኒሐ ነቲ ዘይምልሶ ሕቶታት ናይታ ጓል ገዲፈ ናብ ዮስፍ ተመለስኩ። ካብቲ ናይ ፈለማ ዝያዳ ኣተኲረ ጠመትክዎ። ትርኢቱ ካብ ዝሃበኒ ምስሊ ናብ ምስሊ ኩሎም እቶም ናበይ ገጹ እዩ ጽባሕ ዝተጋረዶም ኣሕዋትን ኣቦታትን ሰብ ጠበናጁ ተዓዝረ። ኣቦ እዚ ብዘይ ስረ ኣብ ምድሪ ቤት ዝልሎ ዝነበረ ህጻን እውን ወተሃደር እዩ። ፍሉጥ። ደምደምኩ። እታ ርግምቲ ክዳን። እዛ ዩሱፍ ተኸዲንዋ ዘሎ ወተሃደራዊት ክዳን ክጸልኣ ኸኣ መዓት እንዴ። ተረፍ ሕመቐይ ሓንሓንኩላ። ከመይ ኣብ ሓልሓልታ ተነቖቲ ተካሊት ክዳን። ተራገምኩ። ዩሱፍ ዕላሉን ኣተሓሳስብኡን ብሓፈሻ ድማ ኣብ ልዕሊ ሌይላ ዘለዎ ሓልዮት ኣዝዩ መሲጡኒ። ንሕሰም እቲ ዝሓልፍዎ ዘለዉ መነባብሮ ክስዕር ዝኽእል ፍቕሪ ተዓዚበ። መሓዛይ ኣብ የማነይቲ ጡባ ዝወጸት ጥረ ንኽብደት ናብርኦም ናብ ዝኸፍአ ከም ዘስገረቶ ምስ ሰማዕኩ ግን ምቕባሉ ከቢዱኒ። እዛ ዓለምሲ ኣብ ገሊኡ ምሕረት ዘይብላ። መሓዛ ግርዝውናይ ከይበጽሐት ብህፃና ኣደ ኮይና ከይኣክል ዘኽታማት ኣሕዋታ ክትናቢ ኣርዑት ናብራ ኣብ ዝባና ኣሎ ካብ ዘሰምዕ ነዊሕ ከይገበርኩ ብኸቢድ ሕማም ትሳቐላ ኸሰምዕ ቀልጢፉኒ። ኣመና ቀልጢፉኒ ኩሉ። ስእነት፣ ኣደነት፣ ሓላፍነት ኣሕዋትን ሕማምን ክበራርየላ ከብደይ ተገማጠለ። ከምቲ ወዮ ተመራማሪ ስነ ልቦና ሲግሞንድ ፍሮይድ ዝበሎ፣ ሳእኒ ዘይብለይ ኢለ እንተጓሃኹስ እግሪ ዘይብሉ ረኣኹ ኮነኒ። ቀዳም 12 ሕዳር 2011 ባረንቱ።